በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትኩም ይኩን። ፍትዋት ስድራ ቤት የማኒት ዓይንኻ ፈርፍር ዝብልስ እንታይ እዩ? እዚ መብዛሕትኡ ግዜ ዋላ እውን ኩሉ እንተዘይበልና ግን መብዛሕትኡ ግዜ ዓይንኻ ፍርፍር ክብል ከሎ ማለት እዩ ቀዳማይ እንታይ ክኸውን ይኽእል ናይ ርኩስ መንፈስ ከም ዘሎ ማለት ኣብ ዓይንኻ ዝተቐመጠ ዓይንካ ዝሓዘ ርኩስ መንፈስ ከም ዘሎ ክኸውን ይኽእል ወይ እውን ኣተሓሳስባኻ ጠማማ ዝገብር ኣረኣእያኻ ኣመለኻኽታኻ ሕማቕ ንኽትምልከት ዝገብረካ ርኩስ መንፈስ ከም ዘሎ ክኸውን ይኽእል ማለት እዩ። ስለዚ ኣመለኻኽታኻ ክትዕሪ ክትፍትን ኣለካ ማለት እዩ። እዚ ማለት ቅኒ ድዩ ምንቀኝነት ድዩ ዝሙት ድዩ እቲ ክፉእ ዝበሃል ነገር ትርኢ ከም ዘለኻ ወይም ንኽትርኢ ርኩስ መንፈስ ይዳፋፍአካ ከም ዘሎ ወይም ንኽትርኢ ዝገብረካ ዘሎስ ርኩስ መንፈስ ከም ዝኾነ ክኸውን ይኽእል ማለት እዩ። ካልእ ናይ ቡዳ ወይ ከዓ ናይ ቡዳ ዛር ምልክት እዩ። ቡዳ ዛር ከም ዘሎ እዩ። ካልእ እውን እንታይ ይበሃል ብናይ ርኩስ መንፈስ ድዩ ዝሕብረካ ዘሎ ናይ መንፈስ ቅዱስ በዓልኻ ኢኻ ትምርምሮ እሞ ግን ዝኾነ ትሰምዖ ነገር ወይም ትረኽቦ ነገር ከም ዘሎ ይበሃል ማለት እዩ። ቡናን ሻሂን ምስታይ እና ሰማያዊ መጋረጃ እና ብማይ ዝሕፀብ ሞዴስሲ እንታይ እዩ? እቲ ቡና ፅቡቅ ኣይኮነን። ቡና ምስታይ ሓዘን ይበሃል። ቡና ምስታይ ዝኾነ ህውከት ዝኾነ ሕማቕ ዘረባ ዝኾነ ሕማቕ ነገር ምርካብ ወይም ኣብኡ ምስታፍ ወይም ኣብኡ ምርካብ እዩ። ሻሂ እውን መብዛሕትኡ ግዜ ፀገም የብሉን ማለት ከከም ናይ ሰብ ሕልሙ ይፈላለን ድዩ። ሻሂ ምስታይ ግን ፅቡቕ እዩ መብዛሕትኡ ግዜ ማለት እዩ። ብቅዱስ ቁርባን ብፅቡቕ ነገራት እዩ ዝፍታሕ ማለት እዩ። ቃል እግዚኣብሄር ምምጋብ ቃል እግዚኣብሄር ምስታይ እዚ ብዝታት እዩ ዝፍታሕ ኮይኑ ግን ክልቲኡ ንኣብነት ቡናን ሻሂን እንዳሰተኻ ምርኣይ ግን እንታይ ክኸውን ይኽእል እቲ ቅዱስ ቁርባን ናይ እግዚኣብሄር መስዋዕቲ ዝኾነ ቅዱስ ቁርባንን ናይ ጣዖት መስዋዕቲ ዝኾነ እቲ ቡን ወይም ፅቡቕ ነገርን ሕማቕ ነገርን ምድብላዕ ሓንሳብ ዓለማዊ ሓንሳብ መንፈሳዊ ምዃን ክኸውን ይኽእል። ከምኡ እውን ቅዱስ ቁርባን እናተቐበልካ መንፈሳዊ ሰብ እየ እንዳበልካ ካባኻ ዘይፅበ ስራሕቲ ምስራሕ ክኸውን ይኽእል ማለት እዩ። እቲ ሰማያዊ መጋረጃ ትብልዮ ዘለኻ ከዓ ሓደ ሰማያዊ ዝኾነ ነገራት ሕሰቢ ሰማያዊ ዝኾነ ነገራት ተመልከቲ ኣመላኽታኺ ወይም ኣተሓሳስባኺ ኩሉ ኣረኣእያኺ ማለት እዩ ናይ ነገራት ብመንፈሳዊ ወይም ብሰማያዊ ክኸውን ኣለዎ። ሚዛንክሲ መንፈሳዊ ወይም ሰማያዊ ክኸውን ኣለዎ ማለት እዩ። ብኻልእ ከዓ ኪዳነ ምሕረት ኣዴና ቅድስተ ቅዱሳን ድንግል ማርያም ነቲ ጓዳኺ ነቲ ምስጢርኪ ነቲ ሓሳባትኪ ወይም ነቲ ሓጢኣትኪ እውን ክኸውን ይኽእል ከም ዝሸፈነትልኪ እውን ክኸውን ይኽእል ማለት እዩ። ኣብ ስደት እየ ዘለኹ ስድራይ እቲ ገዛናስ ጥዕናስ ኢኖምሉ ኣብ ማይ ፀሎት እዮም ዘለዉ ኣብቲ ገዛና ድዩ ዝነቐፀ ሳዕሪስ ነይሩ ቀያሕቲ ኣንስቲ ምስ ደቀን ይዓጽድኦ ካብኡ ውፅእ ዝበለ ግራት እውን ኣለና ኣብኡ ዝነቐፀ ነይሩ ይዓጽድኦ ኣነ ድማስ በቲ ዝዓጽድኦ ብድሕሪኤን ቆልዓ ሒዘስ ይሓልፍ ናኸድኩ ዝተሰውአት ቆልዓስ ኣላ ኣብ ጎረቤትና ተሸፊናስ ክፍ ኢልዋስ ናልቀሰት ረኺበያ ኣይትልቅሲ ኢለስ ግንባራ ስዒመያ ሓሊፈ ከይደ እንታይ እዩ? እቲ ሳዕሪ ተስፋ እዩ። ሳዕሪ ካሊእ ጥዕና እዩ። ስለዚ ጥዕና ከም ትረኽቡ ጥዕና ከም ዘለዎም ትገዛኹም ማለት እዩ ወይም ስድራ ቤትኪ ማለት እዩ። ኮይኑ ግን እተን ዝዓጽዳ ዘለዋ ቀያሕቲ ኣንስቲ ትብልየን ዘለኺ ደቂ ሕድርትና ዝበሃላ ናይ ዛርቲ ወይም ናይ ዛር መናፍስቲ እየን። እንታይ እየን ዝገብራ ዘለዋ ነቲ ተስፋኹም ወይም ነቲ ጥዕናኹም ዝኽልክላኹም ዘለዋ ወይም ዝርብሻኹም ዘለዋ ዝሕማኹም ዘለዋ ጥዕና ንኸይትረኽቡ ዝገብራ ዘለዋስ እዘን ርክሳት መናፍስቲ እዚአን እየን እተን ዛርቲ ደቂ ሕድርትና ዝበሃላ ርኩሳን መናፍስት ማለት እዩ። ብኻልእ እቲ ግራት ወይም እቲ መሬት ልቦናኹም እዩ ናይ ገዛኹም ልቦና ማለት እዩ። ስለዚ ኣብቲ ልቦናኹም ተስፋ ንኸይትገብሩ ናይ ልቦና ወይም ናይ ውሽጢ ሰላም ንኸይህልወኩም ዝገብራ ዘለዋ እዘን ዛርቲ መንፈስ ወይም እዘን ርኩሳት መናፍስቲ እየን ናይ ውሽጢ ጥዕና ንኸይትረኽቡ መንፈሳዊ ጥዕና ማለት እዩ ናይ ነፍሲ ዕረፍቲ ንኸይትረኽቡ። እቲ ቆልዓ ሒዘ ይሓልፍ ናኸድኩ ነይረ ትብልዮ ዘለኺ ከዓ ቆልዓ ምሕዛል መንፈስ ቅዱስ ምልባስ መንፈስ ቅዱስ ምሕዛል ምርካብ ፀጋ እግዚኣብሄር ምርካብ እዩ። እቲ ቆልዓ ዝቐለካ ፍኹስ ዝበለ ፅቡቕ ቆልዓ እንድሕር ደኣ ኮይኑ ማለት እዩ ማለት ክብድብድ ዝብለካ ዘይ ከቢድ እንድሕር ወይም ረዚን እንድሕር ደኣ ኮይኑ ካብኡ ከዓ ዘፍርሕ ትርኢት ዘለዎ ቆልዓ እንድሕር ደኣ ሓዚልካ ከዓ ርኩስ መንፈስ ወይም ጋኔን ወይም እቲ ርኩስ መንፈስ ሓዚልኪ ማለት እዩ ወይም ንዕኡ እሱስ ናይ ዛር ብፍላይ ከዓ ዝሕዘለካ እንተኾይኑ ናይ ዛር መንፈስ እዩ። ስለዚ ናይ ዛር መንፈስ ተሰኪምኪ ክትጓዓዚ ከለኺ ማለት እዩ
እና ነታ ዝተሰወት ጎረቤትና ረኺበ እያ ትብል እያ ዘለኺ ከፊእዋ ትብል እያ ዘለኺ ሓደ ምናልባት ፍትሓት እንድሕር ዳኣ ዘይተፈፀመላ ናቱ እዩ ዝኸውን ፍትሓት ክግበረላ ከም ዘለዎ ተስካር ክግበረላ ከም ዘለዎ እዩ። ብኻልእ በቲ ናይ ወለዳ ወይም እቶም ወለዳ እርሰ በርሶም ስለ ዘይፋቐሩ ድዩ እቶም ስድራ ሰላም ስለ ዘይብሎም ድዩ ወይ ከዓ ዝኾነ ባእሲ ስለ ዝበኣሱ ድዩ ብሓፈሻ በቲ ናይ ስድራ ቤታ እያ ትሓዝን ዘላ ማለት እዩ። ብኻልእ እንታይ ክኸውን ይኽእል ኣብ ፅቡቕ ቦታ ከም ዘየላ ማለት ኣብ ሕማቕ ቦታ ከም ዘላ ከፊእዋ ከም ዘሎ ኣብ ሲኦል ከም ዘላ እውን ክኸውን ይኽእል ማለት እዩ። ገዛ ይመስለንስ ሽንቲ ቤትሲ እንዳሓፀብኩ ግን ማይ ብጀሪካን ገይረሲ ለሓፀብኩስ እቲ ማይስ ንእሽተይ ነይሩ ተቸጊረስ ነይራ ሓንቲ ፌመስ ወይም ተፈላጢት ወጣት ሙሉእ ጀሪካን ማይስ ሂባትኒ ዝናተይ ጎደሎ ወሲዳቶሲ ሓቂ ኸኢኽባ ከተችገር ኢላትኒ። ኣብ ስድራ ቤትኪ ዘሎ ኣጉል ዝኾነ ኣምልኾት ወይም ባዕድ ኣምልኾት ኢኺ ተፅርዮ ዘለኺ ወይም ተወግዲ ዘለኺ ማለት እዩ እቲ ሽንቲ ቤት ምፅራይ ወይ ከዓ ንስድራ ቤትኪ ብምኽሪ ክኸውን ይኽእል ብተግሳፅ ናብ ንስሓ ንኽኣትዉ ወይም ንስሓ ንኽቕበሉ ትገብርዮም ከም ዘለኺ ወይም ናቶም ሓጢኣት ኢኺ ተፅርዮ ዘለኺ ማለት እዩ። እቲ ማይ ውሒድኒ ትብልዮ ዘለኺ ከዓ ሃይለ መንፈስ ቅዱስ ውሒድኪ ማለት እዩ። እቲ ማይ መንፈስ ቅዱስ ጸጋ መንፈስ ቅዱስ እዩ እቲ ጀሪካን ማይ ማለት እዩ። ስለዚ ጸጋ ውሒድኪ ወይም ሃይሊ መንፈስ ቅዱስ ውሒድኪ ነይሩ ወይም ከም ዝወሓደኪ ኮይኑ ግን እታ ተፈላጢት ወጣት ትብልያ ዘለኺ ሰማይት ቅድስ ኣርሴማ ግን ተራድአኪ ከም ዘላ ትሕግዘኪ ከም ዘላ ኣብ ጎንኺ ከም ዘላ ናትኪ ክፍተት ናትኪ ጎደሎ ኩሉ ትመልአልኪ ከም ዘላ እዩ ማለት ነቲ ተሓስብዮ ዘለኺ ክኸውን ይኽእል ወይም ትፍፅምዮ ዘለኺ መንፈሳዊ ዝኾነ ተግባራት ወይም ንቤተሰበይ ንስሓ ከእትዎም ኣለኒ ኢልኪ ተሓስቢ እንድሕር ዳኣ ኮንኪ ከዓ ትሕግዘኪ ከም ዘላ ናብ ንስሓ ንኽኣትዉ ምሳኺ ኮይና ትራድአኪ ከም ዘላ ነቲ ሓሳባትኪ ትፍፅመልኪ ከም ዘላ እዩ። ስለዚ ንስኺ እውን መታን ብዝበለፀ ሃይሊ መንፈስ ቅዱስ ትረኽብን ብዝበለፀ ከዓ ቅድስ ኣርሴማ ናባኺ መታን ክትቐርብ ኣብ ጸሎት ክትብርትዒ መንፈሳዊ ሰብ ክትኾኒ ክትብርትዒ ከም ዘለኪ እዩ። ፀጉረይሲ እንዳተቆነንኩ ኣርቴፊሻል ገይረ ዊግ እንታይ ማለት እዩ ቀዳማይ ናይ ቀትሪ ሓሳባት እውን ክኸውን ይኽእል ጨጉረይ ክቁነን ኣለኒ ምናምን እናበልኪ ትሓስቢ እንድሕር ዳኣ ነይርኪ ናቱ እውን ትርእዮ ኣለኺ ክኸውን ይኽእል እዩ። ብኻልእ ሓዳር እዩ ሓዳር ምርካብ እዩ። ስለዚ ምሳኺ ዘይኸይድ ንዓኺ ዘይመስል ሓዳር ትገብሪ ከም ዘለኺ እና ክትጥንቀቂ ከም ዘለኪ እዩ እግዚኣብሔር ኣምላኽ ዝሕብረኪ ዘሎ ማለት እዩ። ናትኪ ዘይኮነ ምሳኺ ዘይኸይድ ሓዳር ትገብሪ ከም ዘለኺ ብስምዒት ድዩ ዕድመይ ከይዱ ብምባል ድዩ ብሃፍቲ ድዩ ብመልክዕ ድዩ ብዝተፈላለየ ምክንያት ማለት እዩ ኮይኑ ግን ንሱ ናትኪ ክፍሊ ከም ዘይኮነ እዩ። ካልእ ፀጉሪ ምቁናን ብርግፅ ብዙሕ ፍታሕ ስለ ዘለዎ እንድዩ ሓጢኣት እውን ክኸውን ይኽእል በቲ ናትኪ ማለት እዩ። ብሓጢኣት ተኣሲርኪ ከም ዘለኺ እና ንስሓ ክትኣቲ ከም ዘለኪ እውን ክኸውን ይኽእል ማለት እዩ። ኣነስ ብሕልሚ ሓንቲ ሰበይትስ ፀበል ትህበኒ ኣነ ከዓሲ ሰልዲ ሳናቲምስ ይህባ በጃኻ እንታይ ይኸውን? እታ ፀበል ትበኪ ዘላ ወላዲተ ኣምላክ ቅድስት ድንግል ማርያም እያ። ፈውሲ ምሕረት ነቲ ዝሓተትክዮ ናቲ ሕቶኺ ወይም ናቲ ሂወትኪ ሕንቂ ሕንቅሊተ ኮይኑ ዘሎ ናቱ ወይም ጥዕና ድዩ እንታይ እዩ ናቱ መልሲ እያ ትበኪ ዘላ ማለት እዩ ኣዴና ድንግል ማርያም። ንስኺ ከዓ በቲ ዝተገበረልኪ ውዕለታ ደስ ስለ ዝበለኪ መባእ ኢኺ ትህቢ ዘለኺ ወይም ውህብቶ ኢኺ ትህቢ ዘለኺ ማለት እዩ። ወይ እውን ንወላዲተ ኣምላክ ለምን እያ ሕተት እያ ተመፃብዒ መፅባዕ ግበሪ ወላዲተ ኣምላክ ነታ ከምዚ ዝበለት ሕንቂ ሕንቅሊተ ኮይናትኒ ዘላ ወይም ከምዚ ኮይናትኒ ዘላ ኢልኪ እታ ዝኸበደትኪ ነገር መፅባዕ ግበረላ እሞ ጥዕና እንተኮይኑ እውን ምሕረት ክትልእኸልኪ እያ ዝኾነ ሕቶታትኪ ንዓኣ ኣቕርብላ መፅባዓ ጌርኪ ማለት እዩ እሞ ወላዲተ ኣምላኽ ከዓ ከም እተስምረልኪ ከም እትፍፅመልኪ ክኸውን ይኽእል ማለት እዩ። ክዳን ነይርንሲ ሓንቲ መሓዛይ ሳብኒ ትብለኒ እሞ ይህባ ካብኡስ መልሰለይ ይብላ እሞ ተዓቢኒ ካብኡስ መንጢለያስ ናተኸደንክዎ ንባዕለይ ስኡ ኢልካ ካብ ቅንኢ ዝተበገሰ ካብቲ ክዳውንቲ ስለትቀያየራ ክኸውን ይኽእል ብኡታት ናይታት ክኸውን ይኽእል ማለት እዩ። ስኡ ኢልካ እቲ ናይ ቀትሪ ነገራት ማለት እዩ ወይም እቲ ናይ ሕሉፍ ነገራት ንሱ ክትሓልምዮ ዘለኺ ብኻልእ ፍቅሪ እውን ክኸውን ይኽእል ፍቅሪ ኢኽን ትገልፃ ዘለኽን ወይም ፍቅሪ ምግላፅ እዩ። ብኻልእ ከዓ እታ መሓዛኺ ዝሃብካያ ዘይትምልስ ምዃና
ዝገበረካላ የቀኒየለይ ዘይትብል ምዃና ክኸውን ይኽእል ማለት እዩ። ማይ እናተሓፀብኩሲ ሳሙና የዕፊረስ ኣብ ሰውነተይስ ካብኡ 3 መናእሰይ ይመፁኒ እሞ ዝክደኖ ክዳንስ ይጠፍኣኒ ካብኡ ሓፍተይ መፂያሲ ሓዱሽ ክዳን ሙሉእ ናሃበትንስ ተኸዲነዮ። እቲ ማይ እናተሓፀብኩ ትብልዮ ዘለኺ ንስሓ እዩ። ንስሓ ኢኻ ክትኣቱ ዘለኺ ነፍስኺ ኢኺ ተንፅህያ ዘለኺ ማለት እዩ። ሽዑ እቶም 3 መናእሰይ ዝመፁኹ ዘለዉ ከዓ መሰናክሊ ዝኾኑኺ ኣብቲ ንስሓኺ ወይም ንስሓ ኣብ ዝኣተኹሉ ግዜ ናብ ኣምላኽ ክቐርብ እየ ምስ ኣምላኽ ክተዓረቕ እየ ኣብ ዝበልኩሉ ግዜ መሰናክል ዝኾኑኺ ዘለዉ ወይም ዝኾኑኺ ጣልቃ ዝኣትዉኺ ሰባት እዮም ማለት እዩ። እቶም 3 ትብልዮም ዘለኺ ወይ ከዓ ርኩሳን መናፍስቲ እውን ክኾኑ ይኽእሉ ማለት እዩ። ኣብቲ ንስሓኺ ኣብቲ ጣዕሳኺ ዝኣትዉ ዘለዉ ርኩሳን መናፍስቲ እውን ክኾኑ ይኽእሉ ወይም ክኸውን ይኽእል። ሽዑ እቲ ሓፍትኺ መፂኣ ሓዱሽ ክዳን ትኸድነኪ ዘላ ከዓ ምናልባት ሰማዒት ቅድስት ኣርሴማ ፀጋ እያ ተላብሰኪ ዘላ ሓፍረትኪ ቀንጢጣ ወይም ኣወጊዳ ፀጋ ኣምላኽ ተላብሰኪ ከም ዘላ እቲ ንስሓኺ እቲ ጣዕሳኺ ናብ ቅድሚ ኣምላክ ተብፅሖ ከም ዘላ ከምኡ እውን መንፈሳዊ ዝኾነ ሓዳር ወይም ፀጋ እውን ከምቲ ዝበልክኽ ማለት እዩ ተላብሰኪ ከም ዘላ ትህበኪ ከም ዘላ እዩ። ኣነስ ወዲ ኣሎ ዝፈልጦ ብሕልመይስ ኣነ ኣብ ምድሪ ቤት ኮፍ ኢለስ ምስ ዓርኬስ ንሱ ኣብ ዓራት ለጥ ኢሉ ካብኡ ተልዒሉስ ናብ ደረጃ ኮፍ መበሊ ኣብ እግሪ ዓራት ኮፍ ኢሉሲ ኣነ ለስ ኣብ ጥቕኡ ነይረ ኢዱ ሰዲዱስ ሰላም ይብለኒ ኣነ ለስ ሰላም ይብሎ ካብኡ ውሽጠይስ ፍርሒ ይስምዐኒ እሞ ኢደይ ይስሕብ ንሱ ፃዕዳ ጫማ እናመለሰስ ታማ ሓደ ንእሽተይ ዓብዪ ሓደ ንእሽተይ ሓደ ዓብዪ ይብሎ ምንም የናገረኒ ስቕ ኢሉስ ከይዱ መብዛሕትኡ ኣብ ሕልመይስ ኣይዛረበኒ ብሕልሚ ስቕ እዩ ዝብል። ኣብ ዓራት ኮይኑ ማለት ኣብ ናብራ ኮይኑ ኣብ ሓዳር ኮይኑ ማለት እዩ። ምናልባት እንድሕር ደኣ ሓዳር እንድሕር ደኣ መስሪቱ ወይ ከዓ እንድሕር ደኣ ተሓፅዩ ማለት እዩ። ካብኡ እንታይ ደኣ እቲ ጫማ ሓዲኡ ዓብዪ እቲ ሓደ ከዓ ንእሽተይ ትብልዮ ዘለኺ ከዓ ዘይምጥንካ ወይ ምሳኻ ዘይኸይድ ሓዳር ኢኺ ትብልዮ ዘለኺ ምሳኻ ዘይኸይድ ሓዳርሲ ስለምንታይ ጌርካ ትብልዮ ከም ዘለኺ እዩ። ንሱ ከዓ ስቕ ዝብል ዘሎ ወይም ዘፅቅጥ ዘሎ ዘይዛረበኪ ዘሎ ምናልባት ሓደ ንፍቕሪ ሓቲትኪ ወይም ንሓዳር ሓቲትኪ ነይሩ ይኸውን እሞ ኣብይኽዮ ስለዚ ተቐይምኪ ከም ዘሎ እዩ። ወይ ከዓ እንድሕር ደኣ ዘይሓተተኪ እንተኾይኑ እውን ንዓኽስ ይደልየኪ ከም ዝነበረ ወይም ዘቐየምክዮ ነገራት ወይም ዝኾነ ዝተዛረብክዮ ነገራት እንድሕር ደኣ ሃልዩ ናቱ እዩ ተቐይምኪ ከም ዘሎ ዝኾነ ቂም ሒዝልኪ ከም ዘሎ እዩ እቲ ስቕ ኢሉ ዝርኤኪ ዘሎ ማለት እዩ። ወይም ዘየዛረበኪ ዘሎ ስቕ ዝብለኪ ዘሎ መሓዘ ያላትኒ ይፈትዋ እየ ግን ሰላምሲ ኣይስምዐኒ ምስኣ ክኾን ከለቑስ ውሽጠይስ ይፈርሕ ናብ መንፈስ ይመስለኒ ኣብ መኔና እዩ ዝችግር ግን ይገርመኒ ኣብ ኖርማል ላይፍና እዩ እና ብሕልምሲ ኣብ ቤት ትምህርትስ ምስ መሓዙተይ ነይረ መፂኣስ ብጣዕሚ ትቁጥዐኒ ተናዲዳሲ ትወቕዐኒ ትብል ኣነ ለስ ስቕ ይብል ትሕትና ይገብር ይመስለኒ ካብኡ ምስ ሰብ ዝሕቶስ እንታይ ስቕ ተበልኩሲ ኢለስ ጃዕ የብላ ተመሊሳስ ዝሕል ትብል እና እንታይ ይኸውን እዚ በቲ ፍቕርኽን በቲ ምኽሪ ትመኽርያ ዘለኺ ክኸውን ይኽእል በቲ ትግስፅያ ተግሳፃት በቲ ትመኻኸርኦ ነገራት ብኡ ዝተቆጥዐ መንፈስ እዩ። ምናልባት ንሰብ ክትመክር ከለኻ ካብኡ ዝመፀ ካብኡ ኣብቲ ሰብ ዘሎ ርኩስ መንፈስ ንዓኸ እውን ይፍትነካ እዩ ማለት እዩ። ብዙሕ ነገራት የስእነካ እዩ ብዙሕ ነገራት ክፍትነካ ይኽእል ማለት እዩ እሞ ክተኣስርዮ ከም ዘለኪ እዩ። ስለዚ ኣብታ መሓዛኺ ዘሎ ርኩስ መንፈስ ተናዲዱ ስለምንታይ ትመኽራ ስለምንታይ ትምዕዳ ስለምንታይ ናብ ፅቡቕ ነገር ናብ መንፈሳዊ ሂወት ትመርሓ ስለምንታይ ፅቡቕ ቁም ነገራት ትመኽራ ኢሉ ብንዴት ወይም ተናዲዱ ተበሳጭዩ ዝፍትነኪ ዘሎ ማለት እዩ። ወይም ፈተና ዝኾነኪ ዘሎ እቲ ኣባኺ ዘሎ እውን ፅቡቕ ነገር ክተዕልላ እውን ኣይደልን እዩ። ሰይጣን ናይ ፍቕሪ ከልወና ፅቡቕ ነገር ክንመኻኸር ክንመዓዓድ ተግሳፅ ክንግስፅ ወይም ክንግሰፅ ኣይፈቱን ማለት እዩ። ስለዚ ኣባኺ ዘሎ እውን ናብኣ እንዳኸደ ይፍትነካ ኣሎ ክኸውን ይኽእል ማለት እዩ። እና እቲ ተቆጢዓ ትመፅእ ዘላ ብሕልሚ እውን ናይዚ ሓደ መረጋገፂ እዩ ማለት እዩ። እቲ ኣብኣ ዘሎ በቲ ትገብርላ ዘለኺ ፍቕርን እቲ ትገልፅላ ዘለኺ ሓልዮትን ብኡ ተቆጢዑ ይፈታተነኪ ከም ዘሎ እና እዩ ትወቕዐኪ ትብል ዘላ ማለት እዩ። ንስኺ ግን ብትሕትና ተሓልፍዮ ከም ዘለኺ ነቲ ኩሉ ነገራት ብትሕትና ትሰግርዮ ከም ዘለኺ እዩ። ኣብ መወዳእታ ግን ኣብዚ ሓተይልኺ ተወቕዮ ዘለኺ
ናትና ዱላና ወይም ናትና በትርና ወይም ናትና መውቅዕና እንታይ እዩ እቲ ጾም እቲ ጸሎት እቲ መንፈሳዊ ኣጽዋራት እዮም ማለት እዩ። ስለዚ ነዚ ክብድብድ ዝብለኒ ሰላም ኣይስምዐኒ ምስ መሓዛይ ክኸውን ከለኹ ትብልዮ ዘለኺ ንዕኡ ትቃለሰሉ ወይም ንዕኡ ትወቕዕሉ እንታይ እዩ ወይም ዝሕል ተብልያ ትኽእል ነታ መሓዛኺ ብምንታይ እዩ በቲ ጾም በቲ ጸሎት ብመቁጠርያ በዚ ከም ዝኾነ እዩ። ስለዚ ትቕጥቅጥዮ ከም ዘለኪ ካብኣ ዝመፀ ርኩስ መንፈስ እውን ከም ዝህሊ ይግድን እዩ እውን ከም ዝመፀኪ እዩ እሞ ወይም ከም ዘሎ እዩ እሞ ክትቅጥቅጥዮ ብመቁጠርያ እናገበርኪ ዓርስኺ ክትፍትሽ ከም ዘለኪ ናብ ስርዓት እውን ከም ዝሕዝ እዩ እግዚኣብሔር ኣምላኽ ተስፋ ዝህበኪ ዘሎ ዝገልፀልኪ ዘሎ ማለት እዩ። ናታ መሓዛኺ እውን ፈትያ ኣይኮነትን ብጸሎት ክትደጋገፋ ክትመሃራ ተግሳጽ ክትግስጽ እያ ንሳ እውን ክትግስጸኪ ክትመዓዓዳ እዩ ዘለክን ማለት እዩ። ኣነስ ኣብ ስደት እየ ዘለኹ ካብኡሲ ዓዲ ዝኸድኩ ይመስለኒ እሞ ዝፈትዋ መሓዛይ ነይራ ግን ብሂወት የለን። ካብኡሲ ብሓደ እናኸድናስ ብጣዕሚ ጻዕዳ ተኸዲናስ ነይራ። ኣነ ድማሲ ጠኒሰ ይመስለኒ እናኸድናሲ ማይ ንረክብ እሞ እግረይስ ተሓፅበኒ ካብኡሲ ኣድጊ መፂዩስ ነታ ማይሲ ይሕምትታ ድማ ሰብኣይ እውንሲ ኣብኡ ነይሩሲ ማይ እንዳቐድሐ ሓደ ፍቕሪ ዕድመ ጸጋ እያ ትገልፀልኺ ዘላ ወይም ፍቕራ እያ ትገልፀልኺ ዘላ ጸጋ ዕድመ እዩ እውን ምስ ዝሞተ ሰብ ምኻድ ማለት እዩ። ብርግፅ ብዙሕ ፍታ ክህልዎ ይኽእል እዩ በቲ ናትኪ ዝብል ዘለኹ እቲ ጻዕዳ ክዳን ተኸዲና ትብልያ ዘለኺ ከዓ ጥዒምዋ ከም ዘሎ ምናልባት ኣብ ገነት ከም ዘላ ኣብ ጽቡቕ ቦታ ከም ዘላ እዩ። ንስኺ ጠኒስኪ ዘለኺ ከዓ ኣብ ፈተና ከም ዘለኺ ኣብ ከቢድ ዝኾነ ነገራት ከም ዘለኺ ወይም ኣብ ሓጢኣት ወይም ሓሚም ከም ዘለኺ ናይ ነፍሲ ሕማም ማለት እዩ ኣብ ሓጢኣት ከም ትርከቢ እውን ክኸውን ይኽእል። ንስሓ እዚኣተ ኩሉ ሓጢኣታት እንድሕር ደኣልዩ ከዓ ንስሓ ክትኣቱ ከም ዘለኪ እዩ። ብኻልእ ኣብ ፈተና ኣብ ፀበባ ከም ዘለኺ እዩ። እቲ እግሪ ክትሓፅበኪ ዘላ ከዓ ትባረኸኪ ከም ዘላ ፍቕራ ትገልፀልኪ ከም ዘላ እዩ። እቲ ኣድጊ መፂኡ ነታ ማይ ይሕምትታ ትብልዮ ዘለኺ ከዓ ርኩስ መንፈስ እዩ ነቲ ምሕረትኪ ነቲ ፈውስኺ ናይ ፈውሲ መንገድኺ ማለት እዩ የባላሸልኪ ከም ዘሎ ወይ እውን ናይ በረከት መንገድኺ ናይ ፅቡቕ ነገራት መንገድኺ ይበትከልኪ ከም ዘሎ የባላሸልኪ ከም ዘሎ ይፈታተነኪ ከም ዘሎ እዩ። ዓውድስ ብዒባ ናይ ከፍቲ ምልማፅከ እንታይ እዩ ኣቦይ ብኣድጊ ማይ የምፅእ ኣነ ድማሲ ካብቲ ዓውድሲ እቲ ዒባ ናኣርኩሲ ፀኒሐዮ መልሱለይ ብድሕሪኡ ድማስ ወሊደስ ማማይ የጡብ እንታይ እዩ። ምናልባት ኣብ ስደት እንድሕር ደኣ ሃሊኺ ብፍላይ ከምኡ እውን ዋላ እውን ኣብ ውሽጢ ዓዲ እንድሕር ደኣ ሃሊኺ ከምዚ ትምኒታት ስለ ዘለኪ እዩ ናብራ ክገብር ሓዳር ክገብር ቆልዓ ክወልድ ክኸብር ክዘምድ ዝብል ትምኒታት ስለ ዘለኪ ወይም ከምኡ ዓይነት ሓሳባት እንድሕር ደኣ ሃሊኪ እቲ ትምኒትኺ ከም ዝፍፀም እቲ ሓሳባትኪ እግዚኣብሔር ኣምላኽ ከም ዝፍፅመልኪ ውላድ ከም ትወልዲ ናብራ ከም ዘለኪ እዩ። ብኻልእ እውን ክፍልኺ ናብራ ከም ዝኾነ ሓዳር ከም ዘለኪ እውን ክኸውን ይኽእል ናትኪ ክፍሊ ማለት እዩ። በረኻ ምጓዓዝ እንታይ እዩ? ብበረኻ ምጓዓዝ ማለት ስደት እዩ። ምናልባት ናብ ስደት ከም ትወፅእ ክኸውን ይኽእል ወይ ከዓ ናይቲ ዝነበረ ሕሉፍ ናይ ስደት ሂወትካ ንሱ ኢኻ ትሓልሞ ዘለኻ ክኸውን ይኽእል ማለት እዩ። ወይ እውን ከምቲ በረኻ ምንም ነገር ዘይብሉ ናብ ቃል ኣምላኽ ዘይብሉ ናብ ኣህዛብ ትኸይድ ከም ዘለኻ ወይም ከም ዝኸድካ ክኸውን ይኽእል ማለት እዩ። ቤተክርስትያን ዘይርከበሉ ቦታ ካልእ ብበረኻ ምጓዓዝ ብከቢድ ዝኾነ ፈተናታት ከም እትሓልፍ ወይም ትጓዓዝ ከም ዘለኻ ትኸይድ ከም ዘለኻ ብከቢድ ፈተናታት ትኸይድ ከም ዘለኻ ናይ ሂወትካ ኣንፈት ወይም መንገዲ ማለት እዩ ወይም ኣካይዳ ካልእ ብስጋ ጥራይ ትጓዓዝ ከም ዘለኻ ወይም ብስጋ ጥራይ ከም ዘለኻ ብመንፈስ ግን ከም ዘየለኻ መንፈሳዊ ልምላመ ከም ዘይብልካ ናይ ጾም ናይ ጸሎት ናይ ንስሓ ሂወት ከም ዘይብልካ እውን ክኸውን ይኽእል ማለት እዩ። ብኻልእ ናይ ስጋኻ ሂወት ባዶ ከም ዝኾነ እውን ክኸውን ይኽእል ማለት እዩ። ምንም ነገር ዝተሓዝ ወይም ዝጭበጥ ነገር ከም ዘይብልካ እውን ክኸውን ይኽእል። ቅርሽስ ክህቡኒ ይብሉ ባባ ኣቦኻ ቅርሺ ክበካ ከሎ ወይም ዓብይ ሰብ ክበካ ከሎ መድሃኒዓለም እዩ እቲ ኣቦኻ ስለዚ ሓደ ውህብቶ ይበካ ከም ዘሎ ካልእ እቲ ውህብቶ ክንብሎ ከለና ናይ ብዙሕ ፀጋ ክኸውን ይኽእል ናይ ስጋ ውህብቶ ክኸውን ይኽእል ሃብቲ እንጀራ ሽሻይ ማለት እዩ ክኸውን ይኽእል። ብኻልእ ውላድ እዩ ዝህበካ ዘሎ መድሃኒዓለም ውሉድ ይህበኪ ወይም ይህበካ ከም ዘሎ እዩ። እንጀራ ምብላዕ ከዓ ቃል እግዚኣብሔር ምምጋብ በረከት ሽሻይ ምርካብ ከምኡ ከዓ ቅዱስ ቁርባን
ምቕባል እውን ክኸውን ይኽእል ማለት እዩ። ወይ ከዓ ናይ ስጋ እንጀራ ምርካብ እውን ክኸውን ይኽእል። ኣነስ ምስ ዝፈተኽዋ ሰበይቲሲ ብሕልመይስ ሓዲረ ግን ርክብ ደሞ ፈጺምና ኢና ኣብ በረኻ ኢና ሓዲርና ብትሕትና ደሞ ወሊድና እኽሊ ንዓጸዱ ይመስለኒ ብላዕላይ ደሞ ዝብኢ ንርኢ ይመስለኒ ክልተ ኽላባት ነይሮምስ ይመስለኒ እሞ ደቅናስ ኣበይ እኒአው ይብላ እሞ ኣብታ ዓዲ መሳ እኒአው ትብለኒ ምስ እከለ ሰባት ኢላትኒ ሓደ'ዚ ቅዠት እዩ ቅዠት ክንበ ከለና ግድን መፍርሒ ዝኾነ ሕልሚ ምርኣይ ምናምን ዘይኮነሲ ከምዚ ብደውኻ ምቕዣይ ወይ ከዓ ዘይትረኽቦ ዘይተብሎ ብሕልናኻ ምሕላም ማለት እዩ እና እቲ ናይ ቀትሪ ተሓስቦ እቲ ትምኒት ከዓ ክትሓልሞ ዘለኻ ስኢልካ ማለት እዩ። ብኻልእ ከዓ ምሳ ሓዳር ከም ዘለካ ወይም ሓዳር ከም እትገብሩ እውን ክኸውን ይኽእል ግን ቅድም ናይ እግዚኣብሔር ኣምላኽ ፍቓድ ትረክብ ከም ዘለካ እግዚኣብሔር ኣምላኽ ክትሓቶ ከም ዘለካ ከምኡ እውን ትዕግስቲ ክትገብር ከም ዘለካ ኣነሲ ናይ ሓንቲ ሰብ ናይ መርዓ ናታ ዝነበረ ቬሎ ክዳንሲ ይኽደኖ ጻዕዳ እቲ ሰብኣያ ከዓሲ ሎምስ ክነብዕሎ ኢና ዓመት ናይ መርዓና ይብለኒ እሞ ዝተፈላለየ ሕብርታት ክዳውንቲ ሓድሽ መሪፅክሲ ተኸደኒ ነተን ካሊእ ዕዱማት ከዓሲ ሃብየን ይብለኒ እሞ እቲ ቬሎስ ናይ ሰበይትካ እሞ ንሰበይትካ እሞ ክህባ ይብሎ እሞ ግን ክህባስ ኣይዝከረንን ሓንቲ ጽብቕቲ ህፃን ምሳኺ ትጽናሕ ኢሉሲ ይህበኒ ምስኣ ከዓሲ ይጻወት ይመስለኒ። ምናልባት ነቲ ወዲ ትፈትውዮ ተፍቅርዮ ትምነዮ እንድሕር ደኣ ኮንኪ ወይ ከዓ ኣብቲ ሓዳሮም ስለ ዝምርዖ ዘሎ ቀኒኺ ወይ ቅንኢ እንድሕር ደኣ ሃልይኪ ናትኡ ክትሓልምዮ ዘለኺ እዚ ካልኣይ ከዓ እቲ ወዲ ናትኪ ከም ዝኾነ እውን ክኸውን ይኽእል ግን ናይ ሰይጣን እውን ክኸውን ይኽእል ሰይጣን ፈሊጡ ናቶም ሓዳር መታ ንኸበላሽ ናትኪ ህይወት እውን መታ ንኸበላሽየልኪ ከምዚ ዘሕልመኪ ዘሎ ሕልሚ እውን ክኸውን ይኽእል ማለት እዩ። ጥንቃቐ ዘድልዮ እዩ። እታ ቆልዓ ዝህበኪ ዘሎ ከዓ ካብኡ ውላድ ከም ዘለኪ ምስኡ ሓዳር ከም ዘለኪ እውን ክኸውን ይኽእል እዩ። ብርግጽ ግን በጃኺ ሓደራ ክብለኪ ዝኽእል ከተረጋግጽዮ ከም ዘለኪ ንእግዚኣብሔር ኣምላኽ ክትሓትዮ ከም ዘለኪ ህድእ ኢልኪ ማለት እዩ እምበር እዚ ሕልሚ እዚ ርኢኺ ናተይ ኢልኪ ወይም እቲ ሰብኣይ ናባኺ ስለ ዝመፀ ንዓኺ እየ ዝፈቱ ምሳኺ እየ ክኸውን ዝደሊ ስለ ዝበለኪ ወይም እንድሕር ደኣ ኢልኪ ክትቕበልዮ ከም ዘይግባእ ኣብ እንዳ ማትኪ ሓዳር ክትኣትዊ ከም ዘይብልኪ ግን እግዚኣብሔር ኣምላኽ ዝፈቐዶ እንድሕር ደኣ ኮይኑ ግን ወይ እውን ክኸውን ይኽእል እዩ ኢልኪ ተሓስቢ እንድሕር ደኣ ኮንኪ ከዓ ስዋኣይ ክትኣቱ ከም ዘለኪ ትርክብኩም እቲ ከመይ ምዃኑ ንስኺ ስለ ትፈልጥዮ ማለት እዩ ምስታ ቆልዓ ትብልያ ዘለኺ ምስታ መርዓት ምስቲ ወዲ ይኹን ማለት እዩ እሞ ወይልኪ ብቕንኢ ብኻሊእ ነገራት ወይም ብኻሊእ ነገራት ኣብ እንዳ ማትኪ ሓዳር ክትኣትዊ ከም ዘይብልኪ እዩ ኮይኑ ግን ንእግዚኣብሔር ኣምላኽ ሕተቲ ናትኪ እንድሕር ደኣ ኮይኑ እቲ ሰብኣይ ንሱ ማለት እዩ እሞ እግዚኣብሔር ኣምላኽ ከዓ ክገልጸልኪ እዩ ብስዋይ ብዝተፈላለየ ንእግዚኣብሔር ኣምላኽ ንወላዲት ኣምላክ ሕተቲ ካልእ እግዚኣብሔር ኣምላኽ ከምቲ ናታ ዝበለ ከምቲ ናታ ጥፈልጥያ ሰበይቲ ማለት ወይም ሰብ ከም ናታ ዝበለ ሓዳር ይህበኪ ከም ዘሎ እቲ መርዓዊ ምናልባት መድሃኒ ዓለም ከምኡ እውን ትፈትውዮ ታቦት ቅዱስ ወይም መልኣክ ክኸውን ይኽእል እሞ ከም ናታ ዝበለ ሓዳር ይህበኪ ከም ዘሎ ውላድ ይህበኪ ከም ዘሎ ንዓኺ እውን ማለት እዩ። ምስ ጎረቤተይስ ጽልእ እየ ግን ብሕልመይሲ ናብ ገዝኦም ከይደ ካብኡ ቆልዓ ሒዘ ነይረ ካብኡ ግንሲ ንገዛይ ክኸይድ ምስ ደለኹስ ነዛ ሰበይቲሲ ንሃብክዋስ ካልኣይ ከዓስ ጎባቦ መትሐዚ እንጀራስ ወሲደስ ኣብ ደጋኣፎምስ ይቕምጦ መስታ ጎረቤትኪ ሰላም ክትፈጥሪ ከም ዝግባእ ወላ እውን ንሳ እንድሕር ደኣ በዲላትኪ ይቕሬታ ክትሓትያ ከም ዝግባእ ስለምንታይሲ ንስኺ መንፈሳዊት ሰብ ወይም ዝርዳእካ ዓይነት ሰብ ስለ ዝኾንኪ ማለት እዩ። ስለዚ ኣቦታት ከተዓርቑ ከለዉ እንድሕር ደኣ ልቢ ኢልናሎም እንተኮይንና ነቲ ለባም ነቲ መስተውዓሊ ነቲ ህድእ ዝበለ ሰብ እዮም ዝኹርይሉ ዝግስጽዎ ማለት እዩ እምበር ነቲ ዘኹርፍ ነቲ ዝባሳጨ ነቲ ዝበደለ ሰብ ኣይኮነን እሞ ንስኺ ከዓ ዋላ እውን ተበዳሊት እንተኾንኪ ትሕት ኢልኪ ብኣበ ነፍስኺ ጌርኪ ድኺ ብዓበይቲ ሰባት ጌርኪ ድኺ ክትዕረቒ ከም ዘለኪ ሰላም ክተውርዲ ከም ዘለኪ ናብ ገዝኣ ከይድኪ ይቕሬታ ክትብልያ ከም ዝግባእ እዩ። ስለዚ ሰላምን ፍቕርን ክተውርዲ ከም ዘለኪ እዩ ኣምላኽ ዝሕብረኪ ዘሎ ዝነግረኪ ዘሎ ዝግስጸኪ ዘሎ ማለት እዩ። ስለምንታይ ንስኺ መስተቃሊት ዓባይ ሰብ ስለ ዝኾንኪ መንፈሳዊት ሰብ ስለ ዝኾንኪ ንዓኺ እግዚኣብሔር ኣምላኽ ይምዕደኪ ይግስጸኪ ይኹርየልኪ ከም ዘሎ ማለት እዩ።
ስለዝነበረና ሰዓት ኩሉ ናይ እግዚኣብሔር ኣምላኽና ሽሙ ይኽበር ይመስገን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።